ዝቕመጥ ሓድሽ ዝተባህለ ኢትዮጵያዊ ንሓንቲ ጓል 14 ዓመት ጓል ኣንስተይቲ ጾታዊ ዓመፅ ብምፍጻሙ ገበነኛ ኮይኑ ተረኺቡ። ሰላም ሰላም፣ ደሓና ዲኹም? ከመይ ትጸንሑ? ቅዱስ እየ ተመሊሰ መፂአ እኒአኹ። ላሎማንቲ ዘለኹም ካብ ዝመፀኹ ቪድዮታት ንዓኹም ምሳኹም ዝናነይና ደስ ዝባሉ ቪድዮታት እኒሁ። ሓድሽ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም እውን ላይክ ላገበርኩም ጀምሩ። ሓት እስኪ ንኸላብዞም ቪድዮታት ወስደኩም። እስኪ ሓት ከም መጀመሪት ቪድዮና ክትኾን እስኪ ብዛ ዘላ ቪድዮ እስኪ ንጀምር። ብናይ ሳሚ ቪድዮ ላ። ሳሚ፣ ሎክ፣ መን ትግርኛ ምሂሩካ? ሰበይተይ። ካልእ ኸ? ካልእ? ካልእ? ሓማተይ። ሓማተይ። ሓማቱ ከይቐረየት እያ ትግርኛ ምሂራቶ። ኩሎም። ኩሎም መን? ኩሎም ስድራ ቤት ናይ ሰበይተይ። ወይ ሳሚ፣ ወይ ሳሚ። እስኪ እዚ ከዓ ኣሕዋት ሓደ ፈዳይ ሕነ ዲና ንብሎ፣ ሓደ ፈዳይ ሕነ ንሓንቲ ሓበሻዊት ጓል ወሲድዋ ኣሎ። እንታይ እሞ ክግበር ኢልኩም ኢኹም? ኩሉ ግዜ ለለ ነገር እዚ። እስኪ ንቐጽል። ወሲድዋ፣ ወሰደ ለዋልኩም ወሲድዋ። እዋ። ርእይዎ እዚ ህዝቢ ዘሎ ሃመይ እዮም ለሽቃውጥሎ። ሕዚ እኮ ሓበሻ ተልኾንኩ፣ ዓርክኻ ተልኾንኩ፣ ከምዚ መሽቃወጥኻ ነይርካ። ፈረንጂ ስለ ዝኾነ ግን፣ እወ። ወሲድዋ፣ እንታይ እሞ? ተወዲአን ኣሕዋት፣ ወሲድዋ፣ እንታይ ትርኢ ኣለኹም ኢኹም። ቀስ ብቐስ ወዲኦሞ እኒሁ። ኣብዚ ኸዓ እስኪ ሚክና ቦሻ፣ ቦሻ መቕሰን። ክምርዐስ ሰበይቲ ጠፊኣትኒ። ኣታ ኢኻ ትሕግዘላ? እወ፣ ሰበይቲ ጠፊኣትኒ። ክምርዐ ኸይደ ነይረ ላውዝና መርዓ ቦታስ ሰበይቲ ጠፊኣ ጸኒሓ። ካብኡ ከነ ሱፈይ ገለ ትርእኒ ኣለኺ፣ ከነ ኩሉ ምለይ ተመሊሰ። ኣማኽርኒ፣ እንታይ ክገብር? ቀደሞ ምስ ሚሊ ምስ ቀረብካ እኮ ይጠዓመንን ሚሊ። ሚሊ ጨውይዋ ዝፈለጥ ዝያዳይ። ዓለም ቦሻ ተጻዊትልካ። ተጻዊትልካ ብእውነት ብገለ ኣሽኪዒካ። ብሃመይ ይፈልጥኺ መረጋገፂ። ሎሚ እኮ መዓረይ ካብ ፈታዊኻ እኮ ኢኻ ክትጥንቀቕ ዘለካ። ያ፣ ሚሊ ዝኣክል ሰብኣይ ብጣዕሚ። ሒዝካ ኢኻ። ሚሊ ጸሚእዎ እዩ ነይሩ። ኣብ ቀረባ እዩ ነይሩ ሓት። ባምቡላ ክሳብ ለጫወት እዩ ወፂሑ ነይሩ። እና ሚሊ። ሲጀምር እኮ ናብ እዝንኻ ይመፀካ ድሕክያ። ይመፀኒ ነይሩ። ኣይጥርጥር። ኣነ እኮ ድሩስ ዓለም ቦሻዕስ ለይቲ ፈትሐ መፍትሒ የብላይ ምስ ተባሃልኩ ነጢረ መፅየ። እንዳ ሚሊ ኺድ በቃ፣ በቃ ዳይሬክትሊ እንዳ ሚሊ ዝያዳይ። ሳያ ገዛኻ። ግን መጀመርያ እንታይ እየ ትብሎ ከይደ? ዋ፣ ሰበይቲ የላ ሰሚዐ በሎ ፍጥጥ ኢልካ ትካ ከምዛ ዝሰማዓካ ገለ። ሃመይ ይሕሽ? ኦ። እሺ፣ ግን እሞ ክተማፅለይ ክትኽእል ዲኺ ሎማዓንቲ? ኣብ ባህላይ መዓልቲ ዋይ። ስዋ ተፀሚቑ። Thank you ጓሳ። እ? ኩሉ ነገር ተገይሩስ ሎማዓንቲ ሰበይተይ ምጥፋእ እንታይ ክገብር? ኣማኽርኒ እስኪ። ኣምፃእዮ ኸይድካ ዘይሓባይ ሂብዋ ዝኾንካ ኖርማል። ሓባ ተሂባማ ካብ ላዕሊ ማ ትሕግ። ተወዳእኩ። ዋይ ቦሻዕ። ሽዲ በዓለገ። ሽዲ። ወይ ዓለም ቦሻዕ። እሺ፣ ኣብዚ ኸዓ እስኪ ሰብ እሞ እንታይ ዘይበላ? ድራግ ይወስድ እዩ ሚሊ በልዮ። እዚ እሞ ናትና ህይወት ዘይኮነ ብሩኸይ ድራግ ገዲፉ ዋላ እንታይ ቀላሚጦስ ሓይኹ ዘይበልዕ። ጓል ህይወት ዓለም ናታ ቦሻዕ። ነገር ብሩኸይ። ዓለም ቦሻዕ። ናማን ገራሚ ሰብ ትፈልጥ ዶ? ገራሚ ሰብ በቃ። ዋ ምስኪን ምዃኑ። ከምኡ ኣብዚ ቲክቶክ ዝርብሹ ሰባት እኮ ብኣካል መን መሳኪን እዮም። ያ፣ ናማን ልፍለ ሰብ ኢኻ፣ ማርያምን። It's like ምርኣይ ወስ ደስ መለኒ። ከምዚ ኸይድ ኣይደብረካይ። ወይ ኣንለታይ ከምኡ እዮም ብቲክቶክ ዓገርገር ዝብሉ ሰባት ማኒ ብኣካል መሳኪን እዮም ብጣዕሚ። ኣፎም ጥራሕ እዩ። ዋላ ጣጣ ከማን ኣነ ከምኡ ይመስለኒ። ብኣካል ረኺብካዮስ ከምቲ ኣብ ቲክቶክ ዝኾነ ዲስሪስፔክት ገብሮ ገለ ኣይመስለንን ብኣካል ትረኽቦ። መብዛሕትኡ ሰብ ሃሙ እዩ እኮ። ብዙ ሃምዘው ቲክቶክ ርኤካ ኩሉ ፀባይካ ሃሙ እዩ ዝመስሎ። ኣነ እስኪ ኣሕዋት ናይ ሚሊ ቪድዮ ከም ዝሪአኹም ወይ ዝመስል ኣብዚ ኸዓ እስኪ ናይ ኤርትራ ኣሰልጠንቲ። እንታይ እዚ ኩሉ ሻዕ ንሰዓር ኣለና። እንታይ እዚ? ኣጥፋዮ፣ ኣጥፋዮ። What is this? Garbage, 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 garbage. Unnecessary person. እሳ ዛካርሳኻ ክላዕ። ባርሴሎና ደልየ፣ ባርሴሎና ደልየ፣ ኣስመራ፣ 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 ኣስመራ ክትኸይድ ኢኻ። ባርሴሎና ትብል ኣለኻ፣ ኣስመራ ክትኸይድ ኢኻ። ስዲ። ድቅስ ኣለኻ፣ ድቅስ ኣለኻ። ንኸዳ ደሊኻ፣ ጣንያ ደሊኻ። ኣፀይጦትሎ። ባዕልኩም ትፈልጡ። Everyone have to do his job. ተሱ። ኣታ ተስእ፣ ትግርኛ ኣይትፈልጥን ኢኻ፣ ተስእ። Stand up, stand up. Garbage. ኣሰልጣኒ። እሺ፣ እሺ፣ ኣሕዋት፣ እስኪ እቲ ቪድዮ ከም ዝሪኢኹሞ እዩ ዝመስል። እስኪ እዚ ከዓ እስኪ ኣብዚ ትማሊ ዝተፈጠረ ዝሓውና ሰበይቱ ምስ ናይጀርያ ዝረኸባ ብዛዕባ እዚ ሓደ ሓደ ቪድዮታት ኣለዉ። እዚ እስኪ እቶም ቪድዮታት ርኢና ንመለስ ኣሕዋት። ገርመኪ እኮ እዩ። እምበይ ኣብዚ ድማ እኒኤና እሙናት 5 ዓመትና። 5 ዓመትና ኣብዚኣ። መውሪ ኣብዛ ቲክቶክ ጓለይ። እወ። ትርኢ ኣለኺ ይኾን ኢሉ እዩ። ዩኬ ክወስድና፣ ዩኬ ክወስድና ሲ 4 ኪሎ ሒዞምና ከይዶም ዶ ይፈልጡ? ደሓር ግን ትርኢ ኣለኺ። ጎራያ ኣሕዋት፣ እታ ሰበይቲ እታ ትናገር ዘላ፣ ኣብዚ ኮኔና 5 ዓመት ዝጸናሕና፣ እምነት ዘለና ሰባት እንኳ፣ እሳ ከምዚ ዝኸደዐቶ ንሕናስ እሙናት ኢና ትብለኩም ላ። ወሲዶም፣ ራእያ ኸዚኣ ኣብ ልዕሊኣ ናጀራ ሒዛ ተገንያ ብፖሊስ እያ። መድሓኒት ምስ ብጃማና ካበይ ወሲድዋ? ካበይ? ካብ ዓዲ፣ ካብ ትግራይ። እንዳምሲ። ካብ ትግራይ ወሲድዋ። ኣይ፣ ማርያምን። ማርያምን። ኣነ ክወስደኪ እየ። ሮቢ፣ ሮቢ ከም ደስ ካብዚ ዝኣክል ዓዲ ዝኹላ ቅርሺ ከፊሉ ወሲድዋስ። ዋ፣ እዚኣ እሞ ዓብዪ፣ ዓብዪ ኣቕሓ ፈታይት እያ። ናጀራ ትኸይዳ ደኣ። ከምኣይ። ስመ ኣብ። እታ ዝበልክዋ ደጊምኪ እያ። እግዚኣብሔር ያው። ኣዳሚ። ዋይ፣ ታም ናጀርያ ድማ፣ ዋይ፣ ኣብ ዓዲ ኣድግለ መለድ እዚኣማ። በቃ፣ ሰይ፣ ካብ መቐለ ወሲድዋ። ፎቶ ትነሲተይ። ቶክ፣ ተረኩ። እወ፣ ንኺድ። እዛ ከልቢ። ና፣ ዋ። ከመይ እዚ ኩላ ገንዘብ ከፊሉ፣ እዚ ኩላ እንትን፣ ሓደ ኣሕ፣ ወይ ሰብ። እሺ፣ ኣብዚ ከዓ እስኪ ፊልማ። እዚ ከዓ ኖርማል እዩ። ካልእ ነገር ከዓ እሺ፣ ደይ ካብኡ ናብኡ እያ ከይዳ። እቲ ወዲ ናይጀርያ እዩ ዝመስል። እዚ ሰብኣያ ዝነበረ፣ እሱ ከማን ይኸፍእ። ናይጀርያ ዳ ጽቡቓት፣ ምስ ነበረ ሓቂ ተዛረቡ ጋይስ፣ ምስ ነበረ ጽቡቕ መዓት እዩ። እዚኣማ ወስዋሳም ድያ? በቃ እዚኣ ፎትያት እያ ትኾን። ሕጂ እዚ ምሳል ነበረ፣ ዋይ እዚ ስላ እየተደግነኒ፣ ዋይ እዚ ስላ ተርኸበኒ እያ ላበለት ነይራ ትኾን። ኣይ ፊልማ። ወዲ ምስኣ ዝነበረት ቺት ትገብር ነበረት ምስቲ ወዲ፣ ንሱ ክጽብቕ መዓት እዩ፣ ካብቲ ሓደ ይጽብቕ። To be honest፣ ሓቂ ኣይትፈትዋን ኢኹም እምበር ንስኹም። ኣምሰሉ ብዙሓት ሰልፊ። ሓቂ ትቐርበኩም እያ። ሓቂ ናትኩምን እያ። እምበር፣ ያ። እስከ፣ እሱ ጽቡቕ ትብሉ። ናይጀርያዊ ጽቡቕ ትብሉ እስከ። እሱ ጽቡቕ። እሳ ኸዓ እሱ ካብኡ ናብኡ እያ ኸይዳ። እንታይ እሞ ድሕዝን ኣለዎ እዩ? ናብ ሓዊ እያ ኸይዳ። ሓዊ ትወዲ። ሶሪ። መሪርኒ ዋ። እዋይ ስማ። ኣነ ጉህይን እየ። ንስኹም ተጉሂኹም ከኣ ናትኩም ጉድለት እዩ። I don't know why እዚ ህዝቢ ድሓም ዶ ሕሕሕ ዝብል ዘሎ እምበር። ኣነ ጉህይን እየ። ናብ ሓዊ እያ ኸይዳ። ኣየ ፊልማ፣ ኣየ ፊልማ። ማቲ ኩሉ ነገርስ ብባዕላ እያ ትሓስቦ። ብዙሕ ነገር ሪኢኹማ ትኾይንኩም። በቃ ምስ ንባዕላ ተሓሒዛ ምናምን እያ ትሓስቦ። እሳ ሕዚ ናይጀርያ ስለ ዝሓዘት ናይጀርያ ጽቡቕ እዩ። ማቲ ብዙሕ ግዜ ከምኡ እያ ትመኽረን። እስኽን ገንዘብ ተደሊኽን ናብኦም ክዳ ደሊኽዮ ነገር ከማልእልኺ እዩ ምናምን እያ ትብልና። ኣይበሃል እዩ። እሺ፣ ንቐጽል እስከ። ኣብዚ ከዓ ናይ ሞኒካ ቪድዮ ኣሎ። ነቱ ዝሃብክዎ 350 ነቶም ሰራዊት ትግራይ ብኻ ሂብካዮ። ሽም ረኸብካ። ነዛ ክንዲ ገዛ እዚኣ ወደል እዚኣ ዝሃብካዮ። ኣንታ ወደል ገጽ መንቃስ። ኣየ ሞኒካ። ብሞራል ኢልካ ንጻወት ኢና። ብሞራል ኢና ንጻወት። ስለዚ ዓቕምን ብቕዓትን ክህልዎስ ኣይምተኻእለን ነይሩ። በቃ፣ ክመልኣ ጎሎ መሎ ጎሎ። ስእል መትንሕ። ማለት ኦረዲ እኮ ተፈጢሩ እኮ እዩ። ዝተፈጠረ ነገር ጀጅ ምግባር፣ ምፅራፍ፣ ንምንታይ ከምዚ ጌርካ፣ ንምንታይ ከምዚ ጌርካ ምግባር፣ መሃል እኮ ምንም ፅቡቕ ኣይኮነን። ሕዚ ግን እዚ ቆልዓ ኣብ ደባሪ ኩነታት ክህሉ ይኽእል እዩ። ከምዚ ከምዚ ትገብር ነይካ፣ በቃ ኦረዲ ተፈጢሩ እዩ እሞ ንስኻ ችግር የብሉይ። ከምዚ ሰብኣይ እኮ ኢኻ፣ ንስኻ ገና ወጣት ኢኻ እኮ፣ ከምዚ ትገብር ነይካ፣ ችግር የብሉይ፣ ቅርሺ መጻኢ እዩ፣ ቅርሺ ከዋዲ እዩ ምናምን ኢልካ ክንዲ ኣፍ ልምክር ምፅራፍና ምናምን ፅቡቕ ኣይኮነን። እና ኣሕዋት ከምዚ ተለይ ንገብር ደስ በሃሊ በሃሊ ኣነ ከማይ። እስኪ ሓሳብኩም ኮመንት እናገለፅኩም ነቕፅል እስኪ። ኣይትቕተሉ። ብዙሕ ሰብ ኣብ ኮመንት ዘይትቐትላ፣ ዘይትቐትላ ዝብል ብዙሕ ሰብ ነይሩ። ንምንታይ ትቐትለዋ? ንስኻ ካልእ ህይወት ኣለካ እኳ። ካልእ ናብራ ኣለካ እኳ። ያ። ነዚኣ ቀቲልካያ ኣብ ዕዳ ክትኣቱ ንስኻ፣ ቤት ማእሰርቲ ክትኣቱ እንታይ ትረብሕ ንስኻ? ስለዚ ሓደራ ከይትቐትሉ። እንተኽኢልኩም ከምዚኣ ጌርኩም ላይፍ ጌርኩም ኣቃልዕወን፣ ትጉደን ሰብ ይፍለጦ። ኣትሊስት በቃ፣ ጌጋ ጌረን ሰብ ይፍለጦ። ሰብ እውን ይመሃረሉ። እተን ሕማቕ ዝገብራ እውን ከምዚ ከም ዘሎ ይፍለጣ። ተኽኢልኩም ማለት ስምዒትኩም ትቆጻጸሩ ትኾንኩም እምበር ላይፍ ክትቀድሓ ከምዚ ጌርካ እኳ ብጣዕሚ ስምዒትካ ምቁጽጻር የድልየካ ማለት እዩ። እንተ ደኣ ጠቕላላ ዘይትኽእልዎ ኮንኩም ከኣ በቃ ንኣምላኽ ገዲፍኩም፣ ላይፍ ቪድዮ ገለ ሓደ ገዲፍኩም፣ ህይወትኩም ደኣ ግበሩ፣ ነብስኹም ኣመሓይሹ እምበር ሓደራ ከይትቐትሉ፣ ከይትቐትሉ ኣነ ክብለኩም ደሊ። ብዙሕ ሰባት ኣትዩ ዘይቀትላ፣ ዘይቀትላ ስለ ዝብሉ ዝነበረ ኣብቲ ኮመንት ክቡራት ተዓዘብቲ። እስኪ ኣሕዋት እቲ ቪድዮ ናይ ነሽነሽ ዝበሎ እቲ ቪድዮ ከም ትሪኢኹም ወይ ዝመስል ሓሳብ እንተሃሊኩም ሓቁ እዩ። ነሽነሽ ሓቂ ተናጊሩ። ንምንታይ ምቕታል? እንታይ እቲካ ትቐትል? እንታይ እቲካ ስኻ እስሪ ቤት ትኣቲ? ኦረዲ ሰበይቲ እያ፣ ሰበይቲ ተኸይዳ ሰበይቲ ትመጽእ። ወጣት ኢኻ፣ በተለይ እዚ ቆልዓ ገና እዩ፣ 35 ምናምን ገብር እዩ። 35 ሲላ ኣብዚ ሕዚ ሰዓት ትምርዐየሉ ዕድመኻ እዩ። ናይኻ ጉብዝና ኢለ ሓትት እምበይ ተፍተፍ ኢልካ እኮ ኣይትስእን፣ ጓል እኮ ኣይትስእን። እና ምንም የድልየካ እዩ። ኦረዲ ቅርሽና እልጠፈ ጠፊኡ እዩ። ምንም ትገብር ኣይትኽእል። ማለት መፍትሕስ ምቕታል፣ ዝኾነ ምጋርስ መፍትሒ ክኾን ስለ ዘይኽእል መፍትሒኡ በቃ ኣብኡ ዝነበረ ላይፍኻ ሓዲግካ ሓድሽ ህይወት ምጅማር እዩ በሃሊ ኣነ ከም ሓሳብ። ሓሳብ እንተሃልዩኩም እስከ ሓሳብኩም ኮመንት እናገለጽኩም ኣብዚ ከዓ እስኪ ናይ መጨረሻ ቪድዮና ክኾን ኣብዚ ዘሎ ቪድዮ ስክሪን ኣይንመልስ ኣሕዋት። ዝቕመጥ ሓድሽ ዝተባህለ ኢትዮጵያዊ ንሓንቲ ጓል 14 ዓመት ጓል ኣንስተይቲ ጾታዊ ዓመጽ ብምፍጻሙ ገበነኛ ኮይኑ ተረኺቡ። ካብ ኢትዮጵያ ዝመጸ ሓድሽ ነታ ጓል ከም ዝተንከፋን ህጻን ክወልደላ ከም ዝደልን ከም ዝተዛረባን ብዝብል ተኸሲሱ ከም ዝተኣስረ ይዝከር። ቤት ፍርዲ ነታ ጓል ብዘውረዶ ሃስያ ኣብ ጾታዊ ንጥፈታት ክትዋፈር ፈተነ ጾታዊ መጥቃዕቲ ብምልዕዓሉን ገበነኛ ምዃኑ ብምርግጋጽ ናይ ማእሰርቲ ፍርዲ ከም ዝጽበዮ ጠቒሱ። ሓድሽ ናብ ዓዲ እንግሊዝ ንምብጻሕ ሱዳን፣ ሊብያ፣ ኢጣልያ ከምኡውን ፈረንሳ ኣቢሉ ከም ዝተጓዓዘን ቅድሚ ምእሳሩ ኣብ ሆቴል ዘቤል ንኣስታት ሓደ ሰሙን ከም ዝጸንሐን ንዳኛ ሓቢሩ። ኣብቲ ናይ ውሑዳት መዓልታት ጻንሖቱ እዚ ዓይነት ነገር ክገብር ከም ዘይክእልን እንስሳ ከም ዘይኮነን፣ እዚ ጸረ እምነቱ ጸረ ክርስትና ከም ዝኾነ፣ እዚአን ህጻውንቲ እየን፣ ህጻውንቲ ኸኣ ንጹሃን እዮም ብምባል ከም ዘይወዓሎ ክረድእ ፈቲኑ። ሓድሽ ብዕለት 23 መስከረም ናብ ቤት ፍርዲ ምስ ተመልሰ ህጹጽ ናይ ምእሳር ፍርዲ ከም ዝጽበዮ እውን ተሓቢርዎ። ሓድሽ ኣብቲ እዋን ዝእሰረሉ ዝነበረ እተን ኣዋልድ ባዕለን ከም ዝጸውዖ ንፖሊስ ከረድእ እንከሎ ዘርኢ ቪድዮታት እውን ብፖሊስ ተዘርጊሑ ኣሎ። You've touched a child on the inside of the groin. Come over here, I need to search you. Don't cry, it's going to be okay. She's drinking and I pass. Please call me. You are black man. You are coming man. You are come my home. It's a child. እስኪ ኣሕዋት እቲ ቪድዮ ከም ትሪኢኹም ወይ ዝመስል ሓሳብ እንተሃልዩኩም ሓሳብኩም ኮመንት እናገለጽኩም ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩለኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ እናገበርኩም ፒስ ይመችኩም ደቂ ዓበይቲ።